ዝመጻታ። ትፈልጦ ዲኹም? ለማኒ እንዲ። ልክዕ ኣለኻ፣ ለማኒ እዩ እዚ። እንታይ ክገብር መጺኡ እዚ? እስከ፣ እስከ ሓንሳብ ሞኒ። እዚ ሰብ እዚ ለማኒ ኣይኮነን። ግቡኡ ወረቐቱ ዘማልአ ተጫራታይ እዩ ከማኹም። ሕራይ። ሓደ እቲ መጀመሪ ዋጋ ሓደ ሙሉእ ሚልዮን ናቕፋ እዩ ክኸውን። ካብኡ ከዓ ክንቅፅል ንዓምና ትዛረቦ ዘረባ ተሊኩም። ሕራይ እምበኣር፣ ኣብዚ ሽዱሽተ ተጫረቲ ኢኹም ተመዝጊብኩም ነይርኩም። ልክዕ። እንተኾነ ግን እቶም ሰለስተ ብዝተፈላለየ ምኽንያት ወረቐቶም ስሒቦም። ልክዕ። ካብዚ ጨረታ ተኣልዮም ኣለዉ። ስለዚ እዚ ጨረታ ኣብ ሰለስቲኹም ተሓፂሩ ኣሎ። ልክዕ። እምበኣር ብሩኽ ምጅማር ይግበረልኩም። ብሩኽ ምጅማር ይግበረልና እምበኣር። 1 ሚልዮን፣ 1 ሚልዮን ናቕፋ ሰዓት 1፣ 1 ሚልዮን ናቕፋ ሰዓት 2፣ 1 ሚልዮን፣ 1 ሚልዮን። 1.1 ሚልዮን ናቕፋ። 1.1 ሚልዮን ናቕፋ ሰዓት 1፣ 1 ሚልዮን። ነጥቢ ሓሙሽተ። 1.5 ሚልዮን ናቕፋ ሰዓት 1 ሰዓት። 2 ሙሉእ ሚልዮን ናቕፋ። 2 ሚልዮን፣ 2 ሙሉእ ሚልዮን ናቕፋ ሰዓት 1 ሰዓት። 2.5። 2.5 ሚልዮን ሰዓት 1፣ 2.5 ሚልዮን ሰዓት 2። ሰለስተ ሙሉእ። 3 ሙሉእ ሚልዮን ናቕፋ ሰዓት 1። 3.5። 3.5 ሚልዮን ሰዓት 1፣ 3.5 ሚልዮን። 3.6። 3.6። 3.7። 3.8። 3.8። ሓሙሽተ ሙሉእ። ሓሙሽተ። ሰዓት 1፣ ሰዓት 2፣ ሰዓት 3። ኣትያና። ከመይ ኣለኻ? ዋይ ቁመት፣ ዋይ ቁመት፣ ዋይ ቁመት፣ ከምስ የውህብካ፣ የውህብካ። ተመኒኻ ይርከብን ክበሃል። ዋታ ንሕና ከዓ ምስ ሰባት ንቁፀር። ከመይ ኣለኻ? መን ኢኻ እሞ ሽምካ? ሞጎስ እበሃል። ሞጎስ ዓርከይ። ከመይ ኣለኻ ሞጎስ ዓርከይ? ፅቡቕ። ካብ ነዊሕ እዋን እየ ደልየካ። ካብ ነዊሕ እዋን ተመንየካ። በቃ ክንደይ ሰባት ኣዋፊረ ነዚ ወዲ እዚ ድለዩለይ፣ ድለዩለይ ኢለ ንህለካ ቴኒኒ ከዓ ሕጂ ረኺብካ ብጣዕሚ ተኸይፈ በቃ። ኪያሮይ፣ ኣነ በቃ ግድን ክትረኽበለይ ኣለካ፣ ዳምዳም በለለይ ስለ ዝበለ እየ ዳምዳም ኢለ ረኽበካ። ቴኒኒ ማራ ላዕሊ ስለ ዘሎ ካባና ኣይሰምዓካን እዩ ደሎ። ዓው በል፣ እዝኑ እኮ ኔው እዩ ደሎ ቴኒኒ። ሓቂ፣ ሓቂ። እንታይ ይብለካ ኣሎ መሲልካ? ሰምዓና ኣለኻ? ካብ ነዊሕ እዋን ኢና ደሊናካ። ኣነ ኸዓ ንዕኡ ድለየለይ ምስ በልክዎ እሱ ኸዓ ንዓይ ረኺብለይ እሞ ናባይ ኣምፅእለይ። ንስኻ ደኣ ንዓይ እንታይ ኢኻ፣ ብምንታይ ኢኻ ክትደልየኒ? ድሕሪ ሰሙን እየ ክምርዖ። ድሕሪ ሰሙን ክምርዖ ስለ ዝኾንኩስ ኣብቲ ናይ መርዓይ መዓልትስ ምሳይ ክትውዕል። ኣበይ ትፈልጠኒ ደኣ እስኻ ንዓይ ኣብ መርዓኻ ትዕድመኒ? ሰብ ኣበይ ይፈልጦ ይበሃልኒ እዩ። ብዝኾነ ግን እንታይ ደልየካ ኪያሮ፣ ኣብ መርዓይሲ ጽባሕ ሰንበት እንድያ ክምርዖ፣ ተረዲእካኒ? ሰሙን ተሪፋትኒ ኣላ መርዓይ። ኣብታ ወሰደ ወዲ ሸቕ በዓል ስረ፣ ወሰደ ወዲ ሸቕ በዓል ስረ። ኣብኣሲ ሽዑ ኣብቲ መርዓይ መዓልትስ ካብዚኦም እዚኦም ሓጨ መንጪ ደቀቕቲ ኮረት መረት ድሕንጉሩንሲ ንስኻ ክትሕንግረኒ እሞ ሰማይ ወፅየ፣ ተረዲእካኒ? ቦሎፎነይ ክትንክፍ እየ ደልየ በቃ። እንታይ? እንታይ ኮንካ ደኣ ኣነ ንዓኻ መርዓኻ መፂአ ዝሓንገርኳ? ዋታ ናይ ሓደ መዓልቲ ንጉስ ዶ ኣይኮንኩን? ንስኻ ድየ ሓንገርካኒ እሞ መን ክሕንግረኒ? ደሓር ከኣ እንግድዓ እኮ ንፍልሖ እዩ እቲ ሓቢቢ፣ እንግድዓ ንፍልሖ እዩ። ወላ ሓንቲ። እንታይ መስለካ፣ ምሽ ክዛረበካ ጸኒሐ፣ ዋጋኻ እንዶ ውጽእ፣ ክንዲ ትድፍዕ እንትብል፣ በቃ። ትድፋዕ ትሕንገር። ተወዲኣ። ግን ዋጋኻ እስከ ውጽእ ደሓን፣ ዋጋኻ ውጽእ ክንሰምዓካ እሞ ደፊዕና ከኣ ንሕንገር እንታይ ደኣ። 2000 ትኸፍል? 2000። 2000? ንሓንቲ ሕንግሪት? ዋ። እሞ ክሳብ ሓማውቲ ተውርደንን ኢኻ ማለት እዩ። ንሓንቲ። ኣታ ሓቢቢ ንዓባ ምውዳቕ እውን እኮ ኣሎ፣ ምውዳቕ እውን ኣሎ። ካብዚ ወዲቐ ቆጥዓ ተበልኩስ መን ዶ ክሕተት እዩ? ወማ። እንታይ ኮንካ ደኣ ንዓባ ክነግረካ? ንሕና እኮ ኢንሹራንስ ከማን ከድልየና እኮ እዩ። ካልእ እኮ ኣይሓተትናን፣ ቁሩብ ጉደለልና። ንዓባ። በቃ 2000 ትኸፍል ተኾንካ። በታ ሓደ ዋጋ እኮ ወስ በሎ። ደሓን ክድፍዓካ እየ። እንተ ወዲቐ ግን ተረዲኻኒ፣ ካብዚ እንተ ወዲቐ ተረዲኻኒ፣ ካብ ሸውዓተ ደርቢ ከም ዝወደቕካ እዩ ተረዲኻኒ። ዋ፣ ካብ መንኮቡ ወዲቕካ እኮ ተኒኒ ተረዲኻኒ፣ ካብዚ መንኮቡ እዚ ወዲቕካ መሬት ከይተንከፍካ፣ ዋ፣ ብጥሜትን ብማይ ጽምእን ጥራሕ እኮ ኢኻ ትመውት። ሓራይ ደሓን፣ ኣነ ክበካ እየ። ተረዲኻኒ፣ 2000 ክድፍዓካ እየ። ግን ክትሕንግረኒ ኢኻ፣ ክተኹርዓኒ ኢኻ፣ ተረዲኻኒ። እዚ መንኮብ እዚ ተመኒዮ ካብ ነዊሕ ዓመት። ስለዚ ኸኣ ኣብታ መርዓይ ምሳይ ክትውዕል ኢኻ፣ በቃ 2000 ክኸፍለካ እየ። በቃ እሞ ሓንቲ ሰልስቶም ጥራይ ግን። በቃ በኣ፣ ኣብኣ ትሕንግረኒ። ተወሰደ። ዶሚለ በቃ። በቃ። ተመስገን። በልና። እሞ ሞጎስ ዓርከይ፣ ደሓር ኣብቲ መርዓ ምስ ሓንገርካኒ ምናልባት ሰልሃውሃው ከይብለኒሲ፣ ሕጂ ዶ ክፍትን ነቲ ሰልሃውሃው ክላመዶ? ደይብ። መፈ። መፈተኒ። መፈ በቃ። ሓራይ ሞጎስ ሓወይ። መፈ። ዋይ ሰማይ ጠቀስ፣ ዋይ ሰማይ ጠቀስ፣ የኒና ዓርከይ። ኣዎ! ዋታ ወዲ ሹ! ሸኒኒ! ወዲ ሹ! እውይ ዝባን፣ እውይ ዝባን፣ ሰማይ ጠቀስ። ሰምዓ ኣለኻ ዶ? ኣበይ ኣለኻ ኣበይ? ወዲ ሹ በዚ! ኣበይ? በዚ ወዲ ሹ ኸይ! ኣይርእየካን እየ ዘለኹ። ውይ! እቲ! ኦይ! እውይ ንያላ፣ እውይ ንያላ፣ እውይ ንያላ ሆቴል ድያ? እውይ ኣምባሳደር ተዋሒጠን። ዋታ ከመይ ኣለኻ? ዝባን ሰማይ ጠቀስ ፓራሹት፣ ፓራሹት፣ ፓራሹት ዝወርድ ኣለኹ ኮይኑ ይስምዓኒ ኣሎ። ትሰምዓኒ ኣለኻ? ደውለለይ፣ ኣይሰምዓካን እየ ዘለኹ። ደውለለይ። ሃሎ ወዲ ሹቐይ። ኢታ ተኒኒ። ዋ ከመይ፣ ከመይ ኣለኻ? ዝባን ሰማይ ጠቀስ። ኣይዛረብ ኣለኻ። እው ክገርመካ እዩ። ቦሎፎነይ ሒዘ ንዳ። ኣደይ ትሙት በልከ። ብጣዕሚ ሰልሃውሃው ብለኒ ፓራሹት ገይረ ድወርድ ዘለኹ። ገለ ዓይነት። ገለ ዓይነት። በቃ እሱ ይባህግና፣ እሱ ይባህግና። መፅየ ዶ ክዕለካ እቲ ኩነታት? እዋ፣ ጠዋል፣ ጠዋል። ይፅበየካ ኣለኹ፣ ይፅበየካ ኣለኹ። ውይ ተረሓሒቕና። ውይ ሰማይ ጠቀስ ኣብ ገለ ውዒለ መፅየ፣ ኣብ ገለ ውዒለ መፅየ። ኣብ ገለ ውዒለ መፅየ። የቐንየ፣ ብጣዕሚ እየ ሰልሃውሃው ኢሉኒ። ኣይዛረብ ኣለኻ። ልበይ። እሱ ድሌትና፣ እሱ ይባህግና። የቐንየለይ፣ በቃ እዚኣ እያ እታ ደልየያ ደለኹ። ልዕሊ ሰበይ ክወፅእ እየ ደልየ ደለኹ። በቃ ካልእ ወላ ሓንቲ እንዳ ጓል ክነኹርዖም ኣለና። ናይ ግድን፣ ናይ ግድን። ሰሊ ግን ሽዑ ካሽ። ሽዑ፣ ሽዑ በቃ ሽዑ እንዲያመሞ፣ እንዲያመሞ። ስማዕ እንዳ ወዲ ሹቕ፣ እንታይ ዳ ትማል እናተጸበኹኻ ንዓይ ሸንዲዕካ ኣብ ካልእ ከተማሲ? ኣታ እቶም እንዳ ሓሞይ እንድዮም ዓዲሞምን እሞ፣ እቲ እንዳ ሓሞይ እኮ ይኣትየ ነይረ፣ እታ ተኒና ዓርከይ። ዋ፣ እንዳ ወዲ ሹቕ ትደኻኽል ኣለኻ ዲኻ ኣብቲ ቤትና? ይኣቱ ኣለኹ እንደ ተኒና ዓርከይ። ሃፍቲ፣ ሃፍቲ ተኒና ዓርከይ። እቶም ቤትና እቲ ገዛ ተኒና ዓርከይ ፕላስ ዋን እንድዩ። ክገፍሕ፣ ክገፍሕ ተኒና ዓርከይ። ዋ፣ ተደርቢሸ እኮ ብማዕጾ ወጽእ ኣለኹ ኢለስ ብመስኮት ክወጽእ ሒዞምኒ። ኣደይ ትሙት በ። ቋዕ ሓነጋይ በልኩ። ንመጀመርታ ግዜ ኣብ እንዳ ሓሙኡ ዝሞተ ሰብኣይ ጓል ምተባሃልኩ። ዋ፣ ኬፍ ዘይብሉ፣ ኬፍ ዘይብሉ። ቅድሚ ውራይ መጀመርታ ድኽነፈ ሰብኣይ ጓል። ዋ፣ ኬፍ ዘይብሉ። ቅድሚ ውራይ ከኣ እሞ ታቴኒ ንዓርኪ ክገፍሕ መዓት እዩ። እንታይ ትዛረብ ኣለኻ? ዋላ ስድራይ እንድየን ዳኺለን። ኣደይ ትሙት እስከ በል። ማትሪክ እኮ ነይርወን ብቐዳማይ። እንታይ ማትሪክ ማለት ወዲ ሹቕ? ዋ፣ ፋሚሊ ፈተና ነይርወን፣ ጓልኩም ሃቡና ክብላ ክኸዳ ከለዋ ክንደይ መጽናዕቲ፣ ክንደይ ምጽርራይ ድዩ ነይርወን ተኒኒ? ኣሃ፣ ኣታ ወያኽ፣ ነጥቢ እሞ ከመይ ኣምጺኦም ዶ? ዛግረ። እንታይ ትዛረብ ኣለኻ? ወረ ኣምጺኦም ተብጻሕኩም እንድዮም ተባሂሎም። ኢላ እሞ ቀናኒዕካ ወዲ ሹቕ ደኣ። ገርመካ እተን ሓወቦታተይ ነቲ ገዛ ክሪኣ ኣየቕለባሉን። ቤላ እቲ ገዛ ማለት? ኣየቕለባሉን እብለካ እቲ ሕቶን ርእይቶን ናይቲ ፋሚሊ ነገር። ካብቶም ሓወቦታተይ ከ? ሓሙሽተ እንድዮም ከይዶም፣ እቶም ድወስ ኣብኡ ጠፊኦም። እንታይ ጠፊኦም ማለት? ገፊሑ እንዲ እቲ ገዛታት የኒ ንዓርከይ። ጠፊኦም ኣብኡ፣ ተሳኢኖም፣ ደልዮም ደልዮም፣ 2 ሰዓት ሙሉእ ደልዮሞም ስኢኖሞም። ዋ ኣኸር ከ ደኣ እሞ? ኣኸር ደኣ እቶም እንዳ ጓልታ ኢሎሞም፣ ደሓን ንስኹም ኪዱ፣ ንሕና ቀስ ኢልና ክንደልዮም ኢና ተባሂሉ። እወ። እቶም ሓወቦታተይ ሰዓት 10 ገዛ መጺኦም ናይ ቀትሪ። እወ። ሰዓት 10 ናይ ለይቲ እሞ? እተን ክልተ ድጠፍኣ ሓወቦታተይ ተረኺበን ኣብቲ ገዛ። ዋ፣ ኣበይ ተረኺቦም ደኣኒ? ኣብቲ ሳሎን ኣቢሉ ውሒጥወን ጸኒሑ። ኑክታ ድዩ ወዲ ሹቕ? ላይፍ እምበር ኣታ ተኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ስኻ ደኣ እሞ ደቂ። ዝኸበርኩም ተኸታተልትና፣ ወላ ሳብስክራይበር ኣይትግበሩ። ሎሚስ፣ ሎምስ ኣረብሪበኩም ይቕረ በሉኒ። ይቕረ በሉኒ። ኑክታ ድዩ ወዲ ሹቕ? ላይፍ እምበር ኣታ ተኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ስኻ ደኣ እሞ ደኪልካ እንዲኻ። ዋ፣ ኣታ ኣብቲ እንዳ ሓሞይ ደሎ፣ ዋ፣ ተጋኒኑ እኮ እዩ እቲ ህይወቶም ተኒኒ ዓርኪ። ኣብ ማእኸል እቲ ሳሎኖምሲ፣ ዋ፣ ኣራንሺ ዝበቆለት ርእየ። እንታይ ዝበቆለት ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእኸል ሳሎን። ኣብቲ ውሽጢ ቤትና? ንዓባ ተኒኒ ዋላ በናና ኣሎ ዝተዘርአ ኣብኡ። ዋ፣ እንታይ ባናና ኣብ ማእኸል ሳሎን እንዳ ዝዘርኦ፣ ብጀርዲን ገለ ደይ ዝዘርኦ? ኣታ ተኒኒ ዓርከይ ፍሬሽ ክኾነሎም። ፍሬሽ ክኾነሎም። ስማዕ እንደ ክነግረካ ተኒኒ ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ በናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ትዛረብ ኣሎ? ፓፓዮ እንዳዘርኡ መፅየ እብለካ ኣለኹ፣ ፓፓዮ እንዳዘርኡ። ኑክታ ድዩ? ላይፍ እምበር። እንታይ ኣነጃጅሓ እታ ዝምና ፊልጶስ? ውርችነት፣ ውርችነት። ተኒኒ ዓርከይ፣ እንዳ ሓሞይ እንታይ ዓይነት ሃፍቲ እዩ ደለዎም? ንዋርድያ ገዝኦም ባዕሎም ከም ዝቐተልዎ ታሪኾም ኣለካ? እንታይ ባዕሎም ቀቲሎምዎ ማለት ከ? ንዑ ብኻራ ቀቲሎም እሶም ሃፍቲሞም ማለት ድዮም? ደይኮነ። እንታይ ደኣ እሞ? እቲ ሰብኣይ ከምዞም ናብራ ዝቐጥቀጦ፣ ናብራ ብዝጋምባ ዝዓለዎ፣ ህይወት ደሳራጠየቶ ሰብኣይ ምሽ ኣሎ፣ ከምዞም ቁንጹባት ሰብኡት። ጽቡቓት። ናብራ ዝወቐጦም ገለ መለ። ከምኦም እዩ፣ ምስኪን እቲ ሰብኣይ ቁንጹብ እዩ። ከምኦም እዩ፣ ምስኪን እቲ ሰብኣይ ቁንጹብ እዩ። እዋ። ዋርድያ ጀሚሩ፣ ዋርድያ ምስ ጀመርዎ ኣብቲ ገዛ፣ ነቲ ገዛ እንዳሓለዎ፣ ቁርሲ ኢሎም ሓንቲ ምልእቲ ደርሆ ኣምጺኦምሉ። ሰብኣይ ከምኡ በሊዑ ይፈልጥን እዩ። ንዓኣ ክበልዕ፣ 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 ጅማውትን ገለን ተጋታቲሩ ሰብኣይ ምሽክናይ እንቃዓ ረሃጺ በልዕ ክበልዕ ከይወደኣ ምሳሕ ኣርኪብዎ። ምሳሕ ከኣ ሕፍሶ ሩዝ ብባዴላ ምስ ኣምጽሉ፣ ደርሆ ናብዚ ጸጊዑ ነዚ ሩዝ ከኣ ተኣከለ፣ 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 ሰብኣይ ብክልተ መታንሑ ረሃጽ። ምሳሕ ከይወደአ ድራር ኣርኪባቶ፣ ድራር ፓስታ ኣምጺኦምሉ። ሩዝ ናብዚ ጸጊዑ ነዚ ፓስታ ተኣከለ፣ ተኣከለ፣ ጸሓይ ኣርኪባቶ ወጊሑ። እንታይ ትዛረብ ኣለኻ? ድሕሪ ክልተ መዓልቲ እሞ? ሰብኣይ 80 ኪሎ ወሲኹ ብስትሮክ ጥዋዕ። ኣስቢሖም ቀቲሎሞ ባዕሎም። ኑክታ ድዩ? ላይፍ እምበር። እንታይ ዓይነት ሪችነት ይታዝ? ውርችነት፣ ውርችነት፣ ውርችነት። ከልቦም እንታይ የቑርስዎ? ምልእቲ ከምቲ ስኻ ትፈትዎ ናይ ፎርኖ ደርሆ። ከምቲ ቶም ድበጅሎ? እወ። ከምቲ ናይ ቶም ኤንድ ጀሪ? እወ። እሞ እሱ? ከምኡ ምሉእ ጠቢሶም ቁርሲ ጥራሕ ህብዎ። ኑክታ ድዩ ወዲ ሹቕ? ላይፍ እምበር። ውርችነት፣ ውርችነት፣ ውርችነት። ታቴኒና ዓርከይ፣ ንስኻ እኮ ካብ ምስ ስድራኻ ሰብ ኮንካ ምፍጣር፣ ምስ እንዳ ሓሞይ ከልቦም ኮንካ ተትፍጠር ኣይምሓሸካ? ኣበይ እሞ፣ ኣበይ እሞ እታ ወዲ ሹቐይ፣ ኣበይ እሞ፣ ኣበይ እሞ እታ? ራእይኒ እኮ ከልቢ ብኸልቢኸ፣ ከምቶም ምሉቕሉቕ ዝብሉ ክላባት ምሽ ኣለዉ፣ ናይ 100 ፊሊኦ ጥራዝ ዝመስል ዝኣፎም ዕጽፍጽፍጽፍ ዝበለ። ወይ ኢኻ እታ ወዲ ሹቕ፣ ዋላ ንዓኻ ከሙይ ኣይመጣልዓካ? ንዓይ ዶ? ኣጸቢቑ። ካብ ምስ እንዳ ሞይ ሰብ ኮንካ ምፍጣር? ምስ እንዳ ሓሞይ ድሙ ኮንካ ምፍጣር ምሓሸኒ። ድሙ ብድሙ እኸ ከምቶም ደብዮም ዕጉርቶም ደማሙ ካብ ሳሎን ደይትስኡ ምሽ ኣለዉ ናይ ሰብ ድምጾም። ከመይ ናይ ሰብ ድምጾም? ድብሉ። ኣበይ እሞ፣ ኣበይ እሞ እታ ወዲ ሹቐይ፣ ኣበይ እሞ እያ? ውርችነት፣ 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 ውርችነት። ኣቲኻ እያ ጥራይ። ስማዕ እንዶ ቴኒና ዓርከይ። ኑክታ ደኣ ከይመስል እምበር፣ እታ ሓማተይሲ ንወዲ ጓላ ብምንታይ ትቐጽዖ? ኣዴታትና ተሕሪቕናየን ብምንታይ ይቐጽዓና? ዋ፣ በርበረ ዓጥና፣ ሕቖና ናይ ማቲ ስጋዕ ድመስል ከኣ ብኹርማጅ ንድረብ። ቡን እንዳሰተያ ተበጽቢጽካየን ከኣ ድረሰነ መንቀርቀር ውርውራልካ። ወያ። ሓማተይ ግን ከምኡ ኣይኮነት። እንታይ ደኣ? ስፓጌቲ በሲሉስ ዝዘሓለ ነይሩ። ስፓጌቲ ልዕል ኣቢላ ኢዱ ብስፓጌቲ ፓስታ ኣሲራ ግሪሲኒ ገይራ እግሩ እግሩ፣ እግሩ እግሩ ትቁርስሞ ትሕቲ ብርኪ እግሩ እግሩ። ይቕጻዕ እኮ እዩ ደሎ። ስማዕ እንዶ፣ ሞቶ እንታይ እቲ ቆልዓ ኸ ይበኪ ገለ ማለት ድዩ? ጫጭብል ክራይም እንዲ ንዕኡ ቴኒና ዓርከይ ከምዚ ዓይነት ጭካነ ርኢ ደይፈልጥ። እንታይ ዓይነት ርችነት እዩ እዚ? ውርችነት፣ ውርችነት፣ ውርችነት። ስማዕ እንዶ። ብስፓጌቲ ፓስታ ጌርካ ንኻልእ ቆልዓ ወዲ ድኻ እንዶ ብርኩ ብርኩ ስበሮ። እንታይ ይኸውን እቲ ቆልዓ? ይጉብዝ። ኣታ ወዲ ሹቓታ። ይጉብዝ ተኒና ዓርከይ፣ በዚ ዘይረኸቦ በዚ እኮ እዩ ዝረኽቦ ደሎ። መጡ፣ መጡ። ኖ፣ ንባጡ እየ። ንዓ፣ ንባጡ እዩ። ንባጡ እዩ። ደገ ጽናሕ እስከ። እዎ። እዚኦም ሰባት እዚኦም ኣበይ ትፈልጦም? እንደ ስቕ ኢለ ከምዚ ሳሕቲ መዓር ገለ ከዝውር ከለኹ ጠምዩ ምሽ የልሕሶም፣ የልምጾም ገለ ስቕ ኢልካ ከም ዝሕግዞም ማለት እዩ። እዚኦም ሰባት እዚኦም ኣብ ቀረባ ግዜ ኣብ ሆስፒታል እዮም ምሳይ ደቂሶም ነይሮም። ተረዲኻኒ? ኣይሓድጉን እዮም። ምሳኻ ፍጹም ዝኸዱ ሰባት ኣይኮኑን። ተረዲኻኒ? ካልእ ኣብ ርእሲ ልቦናኻ ሄርሜላ ካብ ሰዓት 7 ኣይተምስን እያ። 7 ምስ ኣኸለ ገዛ እያ ትመጽእ። የቐንየለይ። ሕራይ ኣለኹ። ሕራይ። ሄርሚ። ኣቲ ዊዲ፣ ኩነታት ተቐያይሩ ኣሎ። ኣዴኻ ከም ዝበለትካ ኣይኮነን፣ ዕዳጋ ከም ዝጸንሓትካ እዩ። ስማዕ እንዶ እስኻ። እንታይ ደኣ ኢልካ? ስቕ ኢልካ ከምዚ መካይድትኻ ቀይር፣ መካይድትኻ ኣይኮኑን እዞም ሰባት እዚኦም ኢልኒ። ዋታ ንስኻ ባጡ ዲኻ? ኣነ? ወ? ተደልየ ባጡ ኸውን፣ ተደልየ ቴኖ ኸውን። ወዲ ሹቕ እንታይ ማለት ድዩ? እንታይ ሕጂ ተንከባኺበ ጸሎት ገይረ ገለገለ ዘዕበኽዋ ርግቢተይስ ኣንፊርካለይ ማለት ድዩ? ዘይነፈረት። እንታይ ደኣ? ምሳይ እንድያ ደላ። ስማዕ ስማዕ፣ ብሰበይትኻን ሃገርካን ዝመጸካ ቅተሎ እንዲ ዝብል እቲ ሕጊ፣ ቀትለካ እየ። ኣነ እሞ ብሰበይትኻን ሃገርካን ደይመጻኹ። እንታይ ደኣ? ብሰበይትኻን ሳጓኻን። ወደይ ትሙት፣ ኣንታ፣ ኣንታ፣ ክልእኒ። ኣንታ፣ ኣንታ፣ ኣንታ ጽባሕ ዓዱ ከይዲ ጽናሕ እንዶ ሰክት፣ ባዕለይ ክፍሉ ኣንታ እሞ ርግቢተይ ኣንፊሩ ኣንታ ዓዱ ከይዲ ጽባሕ። ርግቢተይ ኣንፊሩ ከይድ። ዋ፣ ስማዕ እንዶ ወዲ ሹቕ፣ ምሽ ንበይ ፈቆዱ ገለ ነፍርሎ ሲግናሎም ሲኔ ትብል ምሽ ነርካ፣ ኣይትኸይድን ዲኻ ቦታኻ ደኣ? እሞ። ዋ፣ እዚ ጉዳይ ናይ ሄርሜላ ከ ምስ መን ወንዚፈ ክኸይድ ደሊኻኒ? ኣዋ። ምናልባት ክኸይድ እየ ንቦታይ፣ ግን ስድራ ናብዚ ክሰድድ ኣለኒ። እውይ፣ ንዓበታ፣ ያቦላ፣ ከልዮ፣ ከልዮ፣ ከልዮ። ዋታ ስማዕ፣ ንስኻ ኣይኮንካን ገለ መለ ፋራስ ክንደይ ነጃውስን ዓጃውስን ከማን ገለ መለሲ ክንደይ ዘግ፣ ዘግ፣ ዘግ ዘብል ኣለ። ዋ፣ ኣታ ስቕ ኢልካ እንደይ ትሳዕስዕ፣ ኣብ ዓይነይ መጺኻ ከኣ ኣይተጣቕዕ። ሕልፎ ተለሚድካ ኪድ ጓይላኻ። ኣታ ክልኤ እንዶ፣ እንዳ ሓሞይ ኮይኑ እምበር ኣብዚ ኣነ ንዓኻ ምቐተልኩኻ። ነቲ እንዳ ሓሞይ? ዋዕ! ስማዕ፣ ተረዲእካ ኣለኻ? ኣብ ዓለም ኩሉ ግዜ ቻለንጅን ኦብስታክልን ኣሎ። እንታይ ማለትካ እዩ? እዋ፣ ከምዚ፣ ከምዚ፣ ዚ። ዓደይ ትሙት፣ ምቐተልኩዎ፣ እንዳ ሓሞይ እዩ። ምስ መን ክትምርዓ? ከምኡ ደይኮነን ደሎ እቲ መደብ። ኣነ ከምኡ ኣይኮንኩ፣ መን ኣፍቂዱ፣ መን ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ መጽየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ፣ ክትሽይፍኒ ክመጺኺ ማለት። ታሽፈካ? ክትሽይፍኒ ደኣ ክንሸያየፍ፣ ክትጥምትኒ ክጥምተኪ ማለት እኮ እዩ። ንዕበሊ ሸይፍኒ ጉዕዲ። ሽጉፈካ። ሸይፍኒ በሊ። ሸጉፈካ። ሸጉፈኒ በል ስኻኻ። ሸጒፈኪ። መን መስል? ዋ፣ ለተብርሃን ብጥሪኣ። እንታይ ሸይፍኪ? ዋ፣ ባዕሎም ብጉንዱ። ንስኺ ደኣ ደይተገጠምኪ ሓሪፍ እንዲኺ። ብዘረቆት ሓሪፍ። ሓሪፍ ዘሪቓትናታ ኣብዚ ከባቢ። ጉምናር ወይ። ውተኒኒ ይስማዕ። ኣታ ሓራይፍ ዘርቁና ኣለዉ እቶም ሰባት። ውዲ ዘረቆት ሓሪፍ። ተኒኒ ዓርከይ ኣባላትና ክንእክብ ኣለና፣ መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ናይ ሕማም። ዋ። ንዕባ ዝመወፅካ ዓይንና ከይምንሽረና ጠርንፍልና። ኣሕፅርካ ኣብልሉ ርግቢት ከይተዓልበኪ። ዋ፣ እንታይ ኢለ ኮይንና ኢለ? ገረብ መሲልዋ። ዋይ፣ ዋይ። እዛ ዓለም ዝኽዋዘ። ዋይ። እንታይ መሲልኪ ለተብርሃን ሓሪፍ? ክወስደኪ እንዴ ናብቶም ጀምዓ ከዳኽለኪ እንዴ? ብዙሕ መስገደል ሓሊፍና ኢና ዳኺልናዮ እቲ ቦታ። መዳኸሊ ብዙሕ ክሓተኪ እዩ። ግን ምስቲ ጀምዓ ክጽንብረኪ እየ፣ ምኽንያቱ ናተይ ትብልዮ ሰብ ምስኦም ስለ ዘሎ ሳጓ ከድልየኪ እዩ፣ ክትስጎይ ኢኺ፣ ከምቲ ድተሰጎናዮ ማለት እዩ። መን ክሰጎኒ? መዓት ኣቲ መን ክሰጎኪ ዳ? ሳጓ ክትጥመቂ ክብለኪ ኣለኹ፣ ሳጓ ከድልየኪ እዩ። እምበር ለተብርሃን ብዝርዝሩ ሒዝናዮ ከም ደይንኣቱ፣ እዚ ተረዲእኽኒ ብሎኮ ከማን ኣይሕልፍን እንዲ። ለተብርሃን ደሎስ እንታይ ኢልና ኢና ክነሕልፎ? ኣትሊስት ከማንሲ ለተሃኒ ገለ ክንብለኪ ኣለና። ለተብርሃን ወይ ከዓ ለተላይት። መን ሽምኪ ተኢሎም ለተላይት ኢኺ ትብልዮም። ተረዲእኽኒ? ናይ ፈረንጂ ሓዊስካ እዩ ድውፃእ። ካልእ ብዝኾነ ደሓን ሓቢርና ክንሪኦ ኢና። እንቋዕ ሸገፍክኒ። ሕጂ ኣጀልኪ ቀያይሪ፣ ቀያይርኪ ገለ ምፅሞ ንዕናይ። እንታይ ኣጀል? ኣቲ ክዳንኪ ቀያይሪ ክሒዘኪ ክኸይድ ናብቶም ጀምዓ ክሕውሰኪ። ዋይ ሕራይ ነፀላ ይበል ገብር። እውይ ብነፀላ ዲኸ? እንታይ መዓት ወረደና ወዲ። ውተኒ ንበዓልቲ ነፀላ ሒዘልካ መፅእ ኣለኹ። ባዕ! እውይ ኣቦይሲ፣ ኣቦይ ማዕረይ። ኣየግድዓካን እየ፣ ምስዚኣስ ክውድእ እኸውን እየ ኣቦይ ማዕረይ። ምስዚኣስ ክውድእ ኣልካ ኣባ ኸውን ኣቦይ ማዕረይ። ዋላ ተወዲአ ክውድእ ኣልካ እየ ደሓን። ኣታ፣ ኣታ፣ ኣታ ሰሚዕካ ዶ? እንታይ? ኣታ ትግራይስ ቀዳማይ እያ ወፂኣ ካብ ኢትዮጵያ ብመስተይ ብሰክራኒ። ዋላ ትውፃእ፣ እወ ንሰቲ ቢራ፣ እወ ንጭልጥ፣ እወ ሻት ንገብር። ዋ፣ ናመን ፀገም ኢኻ ትብሎ እዚ? ፀገምማ ናማይ ግልጋሎት እዩ። ማይ ተትህሉ ዶ መስተ መሰተና? እንታይ እዩ እዚ ኸዚ ሒዝካዮ እኒኻ? ማይ። ካበይ ኣምፂኻዮ? ካብ ሓሸንገ የምፅአዮ። ክንደይ ጎቦ ተሻጊረ ብእግረይ። ካብ ሓሸንገ። ካብ ቃላይ ሓሸንገ? እወ። ልምንታይ ኸዚ ማይ? ብስዋ። ኣታ እንታይ ትገብር ኣለኻ? እስካዕ ኸዚ ኣብዚ? ኣታ ታራ ሒዘ ረእዮ፣ ክልተ ሰሙን እየ ኣብዚኣ ነዳዲ ክመልእ ረእዮ በቃ። እስካዕ ኸዚ ይሃቡኻይ? ይሃቡኒ ረእዮ በቃ። ኣነ ማሻላ ድሕሪት ዝተሰለፍኩ እኮ ቅድሚ ኩሉ ሂቦምኒ። ሃመይ ኢሎም ኸዚ እንዲኻ ከድኻ እስካማ ድሕሪት እንዲኻ ነይርካ። ሃመይ ኢልካ ቅድሜና ትወሃብ? ድሕሪ ኩሉ እየ ነይረ። ሃመይ ኢልካ እሞ ተዋሂብካ እኮ እዩ። ዝና ድሕሪት ሰልፍማ ጅቡቲ ወፂሑ። ዓይነት ግዜ ኢና በፂሕና ሓወይ፣ እንታይ ዝበለ ግዜ እዩ? እንታይ ተገንዩ ለለ? ኣታ ዝቐደም ቀደምሲ ሸይጣን ትስዕረና ተሎ። እወ። ላዛ ቤተ ክርስቲያንና ከይድና ጥዑም ቃል እግዚኣብሔር ሰሚዕና፣ እዛ ስእለትና ኣቲና ገዛና ንመጽእ ነይርና። ዋዕ፣ እወ ልክዕ። ሎሚ ግዜ ተገልቢጡ። እንታይ ኮይኑ? እኒአኒ ወደይ ሓደ ተስፋ ዝቆረጽኩሉ። እወ። በቃ ኣውይኒ ምስማዕ ካራ ሒዙ ምስ ተባኣሰ። ካራ ሒዙ ኣብ መንገዲ ላጸንሐ፣ ዘለካ ኣውጽእ ኢሉ። እዩ ክፉእ። እወ። ንሕና ለሃማኻ ኢና ነይርና። ኸድ፣ ኸድ ቤተ ክርስቲያን ተማሃር ኢለ። እወ። ስብከት ለሎ መሲልና ሃምና ቀደም። ካብኡ ኸይዱ ገደደ። ኣብኡ ገዲዱ? እወ። ዋዕ፣ ሃመይ ኢሉ እማ ገዲዱ? ልዓሉ ዝወደይ። እወ። ማይክ ሒዞምስ ለለካ ኣውጽእ። ወደይ ሶሪ እስቲ በቃ ብጣዕሚ እስቲ ይቅርታ ወደይ። ርግዕ ኢልና ክንዝውር እኮ እዩ ሸኩልና እኮ እዩ ወደይ። ኣይ ችግር የብሉ፣ እዚ የጋጥም እዩ። ናይ ናለ የማን ጸጋም ንምርኣይ ጎዲእና። እወ እሞ እንታይ ቆሲልካ ዲኻ? ኣነማ ያው ጅባ እዩ ቆሲሉ ነይሩ፣ ሻላኹም ተፈዊሱ። እሞ ኸዚ ሕክምና ደሞ ንኸድ? መጀመርያ ባንክ ተንኸድ ጽቡቕ ነይሩ። ኣይ፣ ናብ ባንክ እኳ ጸገም የብሉ፣ ትጨናነቐሉ፣ ትራንስፈር ዘይገብረልካይ። ኣይ፣ ጽቡቕ እዩ፣ ረስዐዮ። ዝስምኩም መን ድዩ ነይሩ? ስመይ ቅዱስ እዩ ትርለኻ። ፍሉጥ በቃ፣ ስሙ ይመርሖ ለግብሪ እኮ እዩ ብስር ዝተባሃለ። እንታይ ዓይነት ድያ ነይረት ሞዴል እዛ መኪና? እታ መኪና V8 እያ። ኣዩ እግዚኣብሔር ኣውፅእኒ። ወይ ባጃጅ ወይ ታክሲ ተትኾና እኮ በቃ ቀሊጠ ቀርየ ነይረ። እዎ፣ ጽቡቕ እዩ። እዚ ለዓደ ቡለ ጥራሕ እምበይ ጽቡቕ እዩ። ኣነስ 10 ዓመት ስፓልት ተሻጊረ እየ። ሓንቲ መዓልቲ ምንም ኣጋጢምኒ ኣይፈልጥ። ኸዚ ግን ኣብ ሓንቲ ሰከንድ ናብራይ ተሻጊሩ። ኣወ፣ ሽሻይ እዩ። ለይበሃል ኮይንና እምበይ ዓመት ለዓመት ይድገመና ልብል እኮ እዩ ገጢምና እኒኦ። ሽሻ እዩ እሱ፣ ልክዕ ኢኻ። ኣኽብርና ኢኹም ኣየኽብረና ንብለና። እዎ እሞ ኸዚ እንታይ ክገብረልካ ኢኻ እሞ ትደሊ? ኣነማ ትገብሩለይ ዝደሊማ ክራይ ገዛ ይመጽእ ኣሎ፣ ማይ መብራህቲ ለኒኦ፣ የጥሪ ለኒኦ፣ ከዛ ኣትዩ ቀለበት እኒኦ፣ ዝታት ክትማልሎ እየ ደሊ ኣነ። እሞ ብካሊእ ወገንስ ጽቡቕ ዳሕና ኢኻ እኒኻ ማለት እዩ። ክኸድሱ ኢለ ገዛይ። ኣነማ ዳሕና እያ እኒኻ። እንታይ ማ እኒአ ካሊእ ማለ ጨናነቕ። እዛ መኪናኹም ዳሕና ድያ?